زي كاب واشنطن دي سي زفنو راديو دمسي أمريكا أيو أب 22-25 أب 31 متر باند كمون أب فيسبوكن أب يوتيوبن بقطتا ختكتاتلونا تخلقكم كم ينزيكم سلامتنا يبزعكم كبرات لومي حاموسيو استفلالوي مدبات حزنا لكم اللنا زينا نقدمينا دحريو مغشا حلفيت USAID سامانتا باور اب إثيوبيا مجلس كل الأمحران ملسي حوحاتن كالوتن مدبات حزنا لكم اللنا مسانا صنحو على تاو زينا نقدم كاب قبر مدن دحاندم سيخم حزب زبصحنا زينا كنجمر حيلتال تግራይ ንከተማ ላሊበላ ተቆጻጽሮማ ክብል ወኪል ዜና ሮይተርስ ንኽልተ መሳኽር ዓይን ብምጥቃስ ጸብጺቡ ሮይተርስ እቶም መሳኽር ዓይን ተዛሪቦም ወዝበሎ ብነጻ ወገን ምርጋጽ ከም ዘይከኣል ኣፍሊጡሎ ካብ ቤት ጽሕፈት ቀዳማይ ሚኒስተርን ናይ ኢትዮጵያ ሓይልታት ምክልኻልን ከምውን ናይ ክልል ትግራይ ዝምልከቶ መንግስታዊ ግብረ ሓይሊ ነዚ ጸብጻብ መልሲ ከም ዘይረኸበውን ኣፍሊጡሎ ቅድሚ ደቃይቕ ሬድዮ ድምፂ ኣሜሪካ ዘዘራረቦም ናይታ ከተማ ምክትል ከንቲባ ማንደፍሮ ታደሰ ዝርከብሉ ቦታ ንድሕነቶም ዘስግእ ብምዃኑ ንግዚኡ ዝርዝር መብርሂ ካብ መሃብ ከም ዝዕቀቡ ብምግላጽ ነገር ግን ዕጡቃት ሕወሓት ኢሎም ዝጸውዕዎም ገነተ ማርያም ተባሂሉ ብዝጽዋዕ መእተዊ በሪ ናብ ከተማ ላሊበላ ምእታዎም ኣረጋጊጾም ኣለዉ እቶም ዕጡቃት ነታ ከተማ ክቆጻጸሩ ከለዉ ዝኾነ ይኹን ውግእ ይኹን ተኽሲ ከም ዘይነበረ ንቢቢሲ ዝተዛረቡ ትኽክለኛ ናቶም ቃል ምዃኑ እውን ኣረጋጊጾምልና ኣለዉ ኣብ ኢትዮጵያ ምስ ዘሎ ግጭት ተኣሳሲሩ ዩናይትድ ስቴትስ ንዝኾነ ይኹን ኣካል ከም ዘይትውግን ኣመሓዳሪት ዓለም ለኸ ተራድኦ ልምዓት ኣሜሪካ USAID ሳማንታ ፓወር ገሊጸን ንሰን ትማሊ ኣብ ኢትዮጵያ ዘካየድኦ ናይ ሓደ መዓልታት ዑደት ስዒቡ ኣብ ዝሃበኦ መግለጺ ኣብ ክልል ትግራይ ሰብኣዊ ሓገዝ ተበጽሓይ ንምግባር ኣብ ኣዝዩ ዘተሓሳስብ ደረጃ ከም ዝበጽሐ ተዛሪበን ፓወር ረድኤት ንዝተጸገሙ ወገናት ክባጻሕ መንግስቲ ምቹው ኩነታት ክፈጥር ከም ዘለዎ ኣተሓሳሲበን ንምስንኻል ቀረብ ረድኤት ተሓታቲ ሕወሓት እዩ ዝበላ ናይ ሰላም ሚኒስተር ሙፈሪያት ካሚል ብወገነን ሕወሓት ካብ ተግባሩ እንተደኣ ተዓቂቡ መንግስቲ ንህዝቢ ትግራይ ንምድሓን ድልው እዩ ኢለን ሰብኣዊ ሓገዝ ብቐጻልነት ክባጻሕ እንተደኣ ተደልዩ ሕወሓት ተጻብኦታቱ ከቋርጽ ኣለዎ ኢለን ወይዘሮ ሙፈሪያት ሳማንታ ፓወር ብወገነን ዩናይትድ ስቴትስ ምስ ዝኾነ ይኹን ከይወገነት ንሰብኣዊ መሰልን ዓለም ለኸ ሕግታትን ንዘጥሕሱ ኣካላት ምሕታታ ከም እትቕጽል ተዛሪበን ድሕሪ ዜና ክንውስኸሉ ኢና ሕዚ እውን ካብዚ ጉዳይ ከይወፃና ኣብ ሱዳንን ኢትዮጵያን ናይ ስራሕ ምብጻሕ ዘካይዳ ዘለዋ ሓላፊት ትካል ተራድኦ ልምዓት ኣሜሪካ ሳማንታ ፓወር ኣብ ባይታ ንትጽቢተን ዝጻረር ክውንነት ከም ዝጸንሐን ገሊጸን እተን በዓልቲ ስልጣን ሱዳን ኣብ ተኣፋፊ ግን ከዓ ተስፋ ዘለዎ ሓዲድ ዴሞክራሲ ክትርከብን ከላ ኢትዮጵያ ግን ብሰግለለት ድርቅን ውግእ ሕድሕድን ትሕመስ ከም ዘላ ተዛሪበን ፓወር ወሲኸን ብወገን መንግስቲ ኢትዮጵያ ንሰራሕተኛታት ትካላት ረድኤት ኣመልኪቱ ዝወሃብ ዘሎ ጠቐነን ምዕጋት ሓገዝን ኣዝዩ ሓደገኛ እዩ ኢለን ኣለዋ ሲድኒ ሰይን ዝለኣኸቶ ጸብጻብ ኣብርሃም ተስፋልኡል ተርጊምዎ ኣሎ ምኒ ኣፈወርቂ ክተቕርቦ እያ ሰብኣዊ ቅልውላው ኢትዮጵያ እንሓደ ርእይ ዝብእስ ዘለዉ ኣሽሓት ዜጋታት ሃዲሞም ኣብ ሱዳን ይዕቀቡ ኣለዉ መንግስቲ ኣሜሪካ ብሕልፊ እኳ ኣብቲ ካብ ወርሒ ሕዳር ጀሚሩ ብኹናት ዝሕመስ ዘሎ ክልል ትግራይ ሰብኣዊ ሓገዝ ንምብጻሕ ይሰርሕ ኣሎ ሓላፊት ትካል ኣህጉራዊ ምትሕግጋዝ መንግስቲ ኣሜሪካ USAID ሳማንታ ፓወር ኣብዚ ንሱዳንን ኢትዮጵያን ዝዓመመ ናይ ሕጂ ዑደተን ንግምተን ዝጋጨ ክውንነት ከም ዝጸንሐን ዘመልክታ እታ ቅድሚ 20 ዓመታት በጽሐና ዝነበራ ሱዳን ከምዚ ሕጂ ዝጸንሐተን ተስፋን ኣርኣያን ካልኦት ሃገራት ክትከውን ኣይገመታን But thanks to a youth-driven and largely peaceful revolution, one led primarily by Sudan's women, the country is now experiencing a fragile yet hopeful transition. ሳላት ብቐንዱ ብመንእሰያትን ደቂ ኣንስትዮን ዝተቐለሰ ሰውራ ሱዳን ሕጂ ኣብ ኣዝዩ ኣተስፋዊ ዲሞክራሲያዊ ጉዕዞ ኣላ ኣብታ ንነዊሕ እዋን መሓዛ ኣሜሪካ ዝኾነት ኢትዮጵያ ግን ብኣንጻሩ እዩ እታ ኣብነት ምዕባለ ኣህጉር ኣፍሪቃ መልህቕ ሰላምን ርግኣትን ኣከባቢ ዝነበረት ሃገር ሕጂ ብቕልውላው ተሓሚሳላ ብመንግስቲ ዝተወስደ ኣረሜናዊ ወፍሪ ኣንጻር ህዝቢ ትግራይ ንኹናት ሕድሕድ መጢጡ ነቲ ክልል ናብ ደርቅን ዓጸቦን መሪሕዎ ኣሎ ኢለን ሳማንታ ፓወር
ኣብ ሕብራት ሃገራት ሓላፊ ንጉዳያት ህጹጽ ኩነታት ማርቲን ግሪፍስ ብመንግስቲ ኢትዮጵያ ኣብ ልዕሊ ትካላት ረድኤት ዝቃላሕ ዘሎ ኣልማሚ ስም ናይ ምጥፋእ ወፍሪ ሓደገኛ ምዃኑ እዮም ዝጠቕሱ። ሓላፊ ተጣባቂ መሰላት ትካል ኣምነስቲ ኢንተርናሽናል ጨንፈር ኣሜሪካ ዝኾነ ኣዶቴይ ኣኪዊ እውን ኣብቲ ጉዳይ ምስ ግሪፍስ ዝሰማማዕ መርገጺ ኣለዎ። ኣዶቴይ ከምዚ ይብል: The rhetoric attacking the principle of humanitarian assistance really shakes and threatens the whole network of አንጻር ሰብኣዊ ረድኤት ዝህባ ትካላት ዝግበር ዘሎ ጎስጓሳት ብዓንደ ርእሱ አንጻር ኣህጉራዊ ውዕላት ኮይኑ እቲ ስራሕ ንኸይፍጸም ስጋኣት ዝፈጥር እዩ። እቲ ካልእ ዝገደደ ሳዕቤናቱ ድማ ንትካላዊ ሰብኣዊ ሓገዝን ሰራሕተኛታት ረድኤትን ንመጥቃዕቲ ዘቃልዕ ምዃኑ እዩ ይብል ኣክዊ። እቶም ሓላፊ ተጣባቂ ኣህጉራዊ ትካል ኣስዒቦም ካልኦት ሃገራት ንኢትዮጵያ ዘንጸላልዋ ዘሎ ሓደገኛ ኩነት ክግንዘባ እውን ኣዘኻኺሮም። ምምሕዳር ባይደን ካብ ፈለምኡ ነቲ ኩነታት ብጽቡቕ ከም ዝተገንዘቦን ከም ዝሓዞን ዝገለጹ ኣኪዊ ካልኦት ኣባላት ባይቶ ጸጥታን መንግስታት ኣፍሪቃን እውን ሓደገኝነት እቲ ኩነታት ተገንዚቦም እታ ሃገር ናይ ምብትታን ሓደጋ ከም ዘንጸላለዋን ንሱዳን፣ ጅቡቲ፣ ሶማሊላንድን ኤርትራን ዝልክም ሳዕቤን ከም ዘለውን ተረዲኦም ብዓንተብኡ ኢድ ክሕውሱ ጸዊዖም። ሕብራት ሃገራት እውን በቲ ሓገዝ ንትግራይ ንምብጻሕ ዘጓንፎ ዘሎ ክልከላን ምትዕንቃፍን መረረቱ ገሊጹ እዩ። እቲ ውድብ ኣብ ትግራይ ዘሎ ኩነታት መቕዘፍቲ ክብል ይገሊጽዎ። ላዕለዋይ ትካል ጉዳያት ህጻናት ሕብራት ሃገራት ዩኒሴፍ ኣስታት 100,000 ዝበጽሑ ህጻናት ትግራይ ኣብ ዝመጽእ 12 ዋርሕ ንህይወት ዝፈታተን ጥሜት የንጸላልዎም ከም ዘሎ ይገልጽ። ብተመሳሳሊ ሳማንታ ፓወር ምስ ሰበስልጣን መንግስቲ ኢትዮጵያ ድሕሪ ምርኻበን ኣብ ዝሃበኦ ጋዜጣዊ መግለፂ እውን ካብ ጋዜጠኛታት ዝቐረቡለን ሕቶታት ኣብ ዝሃበኦ መልሲ ነቲ ዝኸይድ ዘሎ ኩናትን ሰብኣዊ ቅልውላውን ንምዕራፍ ኩላቶም ኣብቲ ኩናት ኢድ ዘለዎም ወገናት ቅጽበታዊ ምቁራጽ ተጻብኦታትን ናብ ናይ ቅድም ቦታኦም ክስሕቡን ኣዘኻኺረን ንትካላት ረድኤት ዝወርዶም ዘሎ መጥቃዕቲ እውን ተዛሪበን ኣለዋ። ንሰን ሰራሕተኛታት ረድኤት ዕዮኦም ክፍጽሙ ዘይተገደበ መስመር ክኽፈተሎምን አንጻሮም ዝካየድ ዘሎ ጎስጓስ ክዓርፍን ተላብየን ኣስዒበን ንኣጠቓቕማ ቃላት ዝምልከት ብጋዜጠኛታት ንዝቐረበለን ሕቶ ኣብ ዝመለሳሉ ትግራይ ንምግላጽ ብቐዳማይ ሚኒስትር ኣብይ ኣሕመድ ዝዝውተሩ ከምኒ መንሽሮን ወይ ድማ ካንሰር ጻህያይን ዝብሉ ንሰብኣዊ ክብሪ ዝቕንጥጡ ቃላት ንዓለታዊ ምጽናት ዝጽውዑ ስለ ዝኾኑ ደው ክብሉ ኣተሓሳሲበን። ፖሊስ ታንዛንያ ብሽብር ዝተኸሰሱ መራሒ ተቃዋሚ ፍሪደም ቦው ሎሚ ሐሙስ ናብ ቤት ፍርዲ ክቐርቡ ተታሒዙ ዝነበረ ቆጽሮ ኣብ ዝተናወሐሉ ተቃውሞ የስምዑን ዝነበሩ ብዙሓት ደገፍቲ ኣሲሩ። ቦውን ካልኦት ሰበስልጣንን ቀንዲ ተቃዋሚ ፓርቲ ቻዴማ ሕገ መንግስታዊ መምሕያሽ ኣብ ዝሓተተ ናይ ዝሓለፈ ወርሒ ኮንፈረንስ ቅድሚ ምክያዱ እዮም ኣብ ቁፅር ውዒሎም። 59 ዓመት ዕድሚኦም ቦው ንሽብር ብገንዘብ ብምሕጋዝን ነገር ብምእላምን ተኸሲሶም ኣለዉ። ጉጅለታት ሓላቕቲ መሰላትን ምዕራባውያን ሃገራትን ግን ጉዳይ ዴሞክራሲ ናይቲ ሃገር ኣብ ትሕቲ ሓዱሽ ፕሬዚዳንት እቲ ሃገር ሻቆሎቶም ይገልጹ። እስራኤል ኣብ ልዕሊኣ ዝተፈጸመ ናይ ተወንጫፍ መጥቃዕቲ ግብረ መልሲ ብምሃብ ኣብ ልዕሊ ሊባኖስ ዘይተለምደ ደብዳብ ነፈርቲ ሎማዓንቲ ሐሙስ ብዝለዓለ ምቕጻላ ሰበስልጣን ሊባኖስ ገሊጾም። ወታደራዊ ሓይሊ እስራኤል ኣብ ዘውፅኦ መግለጺ ነፈርቱ ኣብቶም ዝሓለፉ መዓልታት ተወንጨፊ ንዝተተኮሰሎም ቦታታትን ንእስራኤል ንምጥቃዕ ዝተጠቐሙሎም ዒላማታትን ደብዲበን ኣለዋ ኢሉ። ሓይልታት ምክልኻል እስራኤል ኣብ ልዕሊ እስራኤል ንዝተፈጸመ ደብዳብ ንሊባኖስ ብምኽሳስ ንእስራኤላውያን ሲቪላትን ልኡላውነት እስራኤልን ንዝጎድእ ኣጠንቂቑሎ። እስራኤልን ናይ ሊባኖስ ናዕበኛታት ጉጅለ ሂዝቦላህን ኣብ 2006 ኣቋፅራ ፈረንጂ ንሓደ ወርሒ ዘለቐ ደማዊ ኩናት ኣካይዶም በቲ ውግእ መብዛሕትኦም ሲቪላት ዝኾኑ 1200 ሊባኖሳውያንን መብዛሕትኦም ወታደራት ዝኾኑ 160 እስራኤላውያንን ተቐቲሎም እዮም። እቲ ኩናት ካብቲ ጉጅለን ዝመጽእ ተወንጫፊ ኣየርሸለን። ሰበስልጣን እስራኤል ሂዝቦላ ንዝኾነ ይኹን ክፋል እስራኤል ከጥቅዕ ዝኽእል ዝተመሓየሸ ሚሳይል ወኒኑሎ ክብሉ ይገልጹ ኣለዉ። ኢብራሂም ራይሲ ሓዱሽ ናይ ኢራን ፕሬዚዳንት ብምዃን ሎማዓንቲ ሐሙስ ቃለ መሓላ ክፍጽሙ እዮም። ዕሉል ዓቃባዊ ራይሲ ኣብቲ ብትሑት በዝሒ መረፅቲ ክብረ ወሰን ዝሰበረ ናይ ሰነ ምርጫ ብሰፊሑ ተዓዊቶም ኣለዉ። ብርክት ዝበሉ ፍሉጣት ሕፁያት ካብቲ ውድድር ተኣጊዶም እዮም። ኢራን
ናይ ዩናይትድ ስቴትስ ማዕቀባት ሓዊሱ ዓብዩ ቁጠባዊ ብድሆታት ገጢምዋ ኣብ ዘሎ እዋን እዮም ሬሲ ስልጣኖም ዝዓትሩ ዘለው ሬሲ ንናይ ኢራን ስርዓተ ሕጊ ክመርሑ ኣብ 2019 ኣቋፅራ ፈረንጂ ተሸይሞም ሽዑ ዩናይትድ ስቴትስ ኣብ 1988 ኣቋፅራ ፈረንጂ ኣብ ዝተፈጸመ ናይ ኣሽሓት ፖለቲካዊ እስራት ቅትለት ብምስታፎም ዕቀባ ኣንቢራትሎም ኣብ እዋን ለበዳ ኮሮና ቫይረስ ኣብ ኬንያ በዝሒ ገበናት ብምውሳኹ ንርእሱ ናይ ገበን ግዳይ ዝነበረ ኬንያዊ ቪንሰንት ኣዊኖ ሰባት ኣብ ግዜ ሓደጋ ፖሊስ ክበጽሓሎም ዝሕግዝ ናይ ተንቀሳቓሲ ስልኪ ኣፕሊኬሽን ምሂዙ እቲ ኣፕሊኬሽን ኣዝዩ ውጽኢታዊ ብምዃኑ ሓይሊ ፖሊስ ኬንያ ተቐቢልዎ ኣሎ ኣፕሲ ዝብል ሽም ንዝተዋሃቦ ኣፕሊኬሽን ዝመሃዘ ኣዊኖ ብሞባይል ስልኪ ብምዃኑ እቲ ግብረ መልሲ ወይ ናይ ርድኡን ሓገዝ ኣብ ዘለኻዮ ክመጸካ ዝኽእል ኢሉ ኣፕሲ ብቋንቋ ስዋህሊ ቅልጡፍ ማለት እዩ ገለ ኣባላት እቲ ማሕበረሰብ ኣብ ልዕሊኦም መጥቃዕቲ ከይፍጸም ብምስጋእ ንተጠርጠርቲ ገበናት ኣየቃልዑን ይብሉ ሰበስልጣን ኬንያ እዚ ቴክኖሎጂ ግን ገበነኛታት ንምሓዝ ሓጋዚ ክኸውን ይኽእል ይብሉ ዋዒ ኣውሮፓ ምስ ካብ ሰሜን ኣፍሪካ ዝነቐለ ብርቱዕ ንፋስ ተጋዲዱ ንከም በዓል ኢጣልያ ግሪክ ስፔንን ቱርክን ዝኣመሰላ ኣብ ደቡብ ክፋል ኣውሮፓ ዝርከባ ሃገራት ብለበዳ ጫዳስ ስለ ዝሃሞኸን ዓብዪ ስግኣት ፈጢሩ ኣሎ ነቲ ድሮ ኣሽሓት ሄክታራት ዝሽፍን በረኻታት ኢጣልያ ተባፂሑ ዘሎ ባርዕ ንምዕጋት ኢጣልያ ብዙሓት ሰራሕተኛታት ኣጥፋእቲ ሓዊ ኣዋፊራላ ኣብ ሳርዲና ዝተባሃለ ቦታ ኢጣልያ እቲ ባርዕ ሓዊ ኣስታት 20,000 ሄክታር ሕርሻ ደምሲሱ ንኣማቲ ዘጋታት ድማ ካብ መንበሪኦም ኣመዛቢሉ ኣሎ ሕዚ ድማ ሓጸርቲ ዜናታት ከስማዐኩም ኮንጎ ኣብ ኮንጎ ኣብ ሓደ ሰሙን 6,400 ዜጋታት ብሰንኪ ለበዳ ኮቪድ-19 ብምማቶም ብመሰረት ጸብጻብ ውድብ ጥዕና ዓለም ዘጊድ ብሰንኪ ሕማም ኣብ ኣፍሪካ ዝተረኣየ ዝለዓለ መጠን ሞት ኮይኑ ተመዝጊቡሎ ሴኔጋል ካብ ዜናታት ለበዳ ኮሮና ቫይረስ ከይወፃና ኣብ ዳካር ሴኔጋል ዝርከብ መቃብር እውን ኣብታ ከተማ ንዘጓንፍ ዘሎ መዓልታዊ ሞት ምጻሩ ተሸጊሩሎ እቲ መቃብር ካብ ናይ ቅድሚ ሕዚ ብ3 እጥፊ ዝዓቢ ምውታን እዩ ዝቕበል ዘሎ ናይጄርያ ሰበስልጣን ሓለዋ ዶባት ናይጄርያ ኣስታት $54 ሚልዮን ዘውፅእ ከምኒ ስኒ ሓርማዝ ዝኣመሰሉ ፍሉያት ውፅኢት እንስሳ ካብ 3 በጻሕቲ ከም ዝመንዝዑ ተፈሊጡ ክስ እውን ተመስሪትዎም ኣሎ ዜና ኣብዚ ይፍጸም የቕንያልና ገብረ እዚ ሬድዮ ድምፂ ኣሜሪካ እዩ ካብ ዋሽንግተን ዲሲ ቀዲሙ ዝተሰርዐ ኣብቲ ኣብ ኢትዮጵያ ይቕጽል ዘሎ ውግእ ዩናይትድ ስቴትስ ጸግዒ ከም ዘይትሕዝ ሓላፊት USAID ሰማንታ ፓወር ገሊጸን ንሰን ኣብ ኢትዮጵያ ናይ ሓደ መዓልቲ መገሻ ትማሊ ኣብ ዝፈጸማሉ እዋን ክዛረባ ከለዋ ተበጻሓይነት ሰብኣዊ ረድኤት ኣብ ትግራይ ኣብ ኣዝዩ ኣሸቓሊ ብርኪ ከም ዝበጽሐ ሓቢረን መንግስቲ ኢትዮጵያ ነቲ ተቐሪቡ ዘሎ ክዙን መግቢ ናብ ዝተጸገሙ ወገናት ንኽባጻሕ ምቹእ ባይታ ንኸጣጥሕ እውን ኣተሓሳሲበን ሚኒስትር ሰላም ኢትዮጵያ ሙፈርያት ከሚል ብወገነን ንምትእጉጓር ረድኤት ንሕወሓት ተሓታቲ ብምግባር ሕወሓት ካብ ተግባሩ እንተተቖጢቡ መንግስቲ ንህዝቢ ትግራይ ንምድሓን ቁርብ እዩ ከም ዝበላ እቲ ሪፖርት ሓቢሩ ኣሎ ወኪልና ኬነዲ ኣባተ እዩ ነቲ ሪፖርት ልኢኽዎ ካብዚ ምንያ ክተቕርቦ እያ ሓላፊት ትካል ኣህጉራዊ ምትሕግጋዝ ዩናይትድ ስቴትስ USAID ሰማንታ ፓወር ትማሊ ኣብ ኢትዮጵያ ዝገበርኦ ናይ ሓደ መዓልቲ ምብጻሕ ስዒቡ ኣብ ዝሃበኦ መግለጺ ኣብ ክልል ትግራይ ምብጻሕ ሰብኣዊ ረድኤት ኣዝዩ ኣብ ዘሻቕል ብርኪ እዩ ዝርከብ ኢለን ምስ ሚኒስተር ሰላም ኢትዮጵያ ሙፈርያት ካሚል ኣብዚ ጉዳይ ዝተዘራረባ ፓወር ብመዳይ ተበጻሕነት ውስን ምምሕያሻት እንተሎ እኳ ከምቲ ትጽቢት ዝግበሮ ለውጢ ከም ዘየምጽአ ተዛሪበን The access remains deeply worrying. As you probably heard in mid-July, መተሓላለፊ መስመራት ገና ኣመና ኣሻቓሊ እዩ ዘሎ ሰሚዕኩምሞ ክትኮኑ ከም እትኽእሉ ኣብ መፋርቅ ወርሒ ሓምለ ሕቡራት ሃገራት ሓገዝ ዝፀዓና ካብ 500 ክሳብ 600 ዓበይቲ መኻይን ሰሙናዊ ንትግራይ ከኣትዋ ኣለወን ኢሉ ነይሩ እዚ ነቲ ዘሎ ስእነት ቀረባት ድሕሪ ምግምጋሙ እዩ ክሳብ ቅድሚ 2 መዓልቲ ግን 153 ናይ ጽዕነት መኻይን ጥራይን ንትግራይ ኣትየን ዘለዋ ብመሰረት ገምጋም ሕቡራት ሃገራት ካብ ፍርቂ ሓምለ ክሳብ 2 ነሓሴ 1500 ጽዕነት መኻይን ንትግራይ ከኣትዋ ዝነበረን 153 ጥራይን በጽሐን ዘለዋ እዚ ከዓ 10% ናይቲ ዝድለ ዘሎ መጠን እዩ ነቲ ዝነበረ ምድን ጓያት ዘሳልጥ ናይ ወርቀት ምትዕራያት ደኣ ተገይሩ ይሃሉ እምበር ኣብ ግብሪ ግን ንዕኡ ዝመጣጠን ዝተመነናዮ ለውጢ ኣይረኣናን ኢለና ኣላ ሰማንታ ፓወር
ኣብዚ እዋን ኣብ ኢትዮጵያ USAID ብዙሕ ረድኤት እኽሊ ተኸዚኑ ከም ዘሎ ዝገልጻ ሳማንታ ፓወር ነዚ ንረድኤት ዝተኸዘነ ምግቢ ናብቶም ዝተጸገሙ ንኽበጽሕ መንግስቲ ምቹእ ባይታ ክፈጥር ኣለዎ ኢለን ንምትዕንቃፍ ተቐረባት ረድኤት ሕወሓት ተሓታቲ ዝብላ ሚኒስተር ሰላም ኢትዮጵያ ሙፈሪያት ከሚል ብወገነን ሕወሓት ካብቲ ተግባሩ እንተዝቁጠብ መንግስቲ ንህዝቢ ትግራይ ንምድሓን ድልው ኢለን አማራጭ የማስተላለፊያ የመዳረሻ አማራጭ መተሓላለፊ ዝበጽሓሎም መንገድታት ሓንፂጽና እናሰራሕና ኢና ነርና በነፈርት ምብጻሕ ዝካኣለሉ ስርዓት ዘርጊሕና ንሰርሕ ኣለና ናይ ኣሰራርሓና ስርዓት እንታይ ምዃኑ ኣቐሚጥና ይድንጉዮም መኻይን ጠጠው ይብላየን ኢለን ኣለዋ እዚ ድማ ቀድም ክብል 61 መኻይን ብዘይገለ ጸገም ከም ዝኸዳ ግን ኣብዚ ቀረባ ጠጠው ዝበላ መኻይን TPLF ኣብ ልዕሊ ህዝቢ ዓፋር ብዝወሰዶ ስጉምቲ መጥቃዕቲ ምኽንያት ጠጠው ዝበለ ምዃኑ TPLF ስርዓት እንተዝሕዝ ብወገን መንግስቲ ኢትዮጵያ ንህዝቢ ትግራይ ንምድሓን ዘኽእል ድልውነትን ቆራጽነትን ከም ዘሎን ኣረዲናየን ኣለና ህዝቢ ትግራይ ህዝብና እዩ መንግስቲ ህዝቢ ትግራይን TPLFን ሓደ ገይሩ ርዩ ኣይፈልጥን ኢለን ኣለዋ ሙፈሪያት ካሚል ክልል ትግራይ ብኩሉ አንፈታት ከም ዝተዓጽወ ዝገልጽ ሕወሓት ብወገኑ ሓደ ካብቲ ምኽንያት ሕጂ ዝገብሮ ዘሎ ኩናት ንቀረባት ሰብኣዊ ረድኤት ናብቲ ክልል ዝኣትወሉ መንገዲ ንምፋት ምዃኑ ሓደ ካብ መራሕቲ ተሓይሊ ዝኾኑ ጀነራል ጻድቃን ገብረትንሳኤ ምግላጾም ይፍለጥ ንሰብኣዊ ቅልውላዋት ንምፍታሕ ቀንዲ መፍትሒ ጎንፂ ጠጠው ምባል ከም ዝኾነ ዝገለጻ ሳማንታ ፓወር ኣብቲ ጎንፂ ዝካፈሉ ሓይልታት ነቲ ጎንፂ ጠጠው ኣቢሎም ዕርቂ ንምፍጣር ኣብ ጎረባብቲ ክልላት ካብ ዝሓዝዎ ቦታታት ንምውፃእ ልዝብ ክጅምሩ ሓቲተን ምስ ጎንፂ ብዝተተሓሓዙ ዩናይትድ ስቴትስ ምስ ዝኾነ ወገን ናይ ምውጋን ድሌት ከም ዘይብላውን ገሊፀን I want the Ethiopian people to know that we seek ንህዝቢ ኢትዮጵያ ምስ መንግስትን ህዝብን ኢትዮጵያ ክንዛተ ድልዋት ምዃንና ክነገር ፈቱ እዚ ክብል ከለኹ ግን ወገን ከይሓዝናን ብማዕረን መትከላዊ እምነትና ብዝጠልቦ ማለት እዩ ገለ ካብቶም ኣብዘተ እንቀድሞም ክብሮታት ድማ ብኩናት ዝፍታሕ ውሽጣዊ ግጭት ከም ዘየለ ምእማን ከም ተጻብኦታት ምቁራጽ ንሰላማዊ ዘተን ዕርቅን ቁርብነት ምርኣይ ሰራዊትን ሚሊሻን ካብ ጎረባብቲ ክልላት ምንስሓብ ዝበሉ ክብሮታት እዮም ኣብ ትግራይ ዝጀመረ ግጭት ናብ ካልኦት ከባቢታት ይልሕም ኣብ ዘለሉ እዋን ኣሜሪካ ብቀረባ ግን ከኣ ግዜ ዘይህብ ጻውዒት ምዃኑ ብምእማን ትከታተሎላ ሓይልታት ሕወሓት ናብ ከባቢ ክልላት ድሕሪ ምጥቃዖም ብገምጋምና ኣስታት 76,000 ዝበጽሑ ተመዛበልቲ ኣብ ክልል ዓፋር 150,000 ዝበጽሑ ኣብ ክልል ኣምሓራ ኣለዉ ኢለን ኣለዋ ሳማንታ ፓወር ሚኒስትር ሰላም ኢትዮጵያ ሙፈሪያት ካሚል እውን መንግስቲ ኣውጀዮ ድሕሪ ዝበሎ በይናዊ ምቁራጽ ተጻብኦ ሕወሓት ኣብ ክልላት ዓፋርን ኣምሓራን ብዝኸፈቶም መጥቃዕትታት ብ100,000 ዝቁጸሩ ንጹሃት ዜጋታት ተመዛቢሎም ኣለዉ USAID ሓዊሱ ትካላት ረድኤት ነዞም ተመዛብልቲ እውን ክበጽሓሎም ይግባእ ኢለን ሌላው የተወያየ ነው እርዳታ ትግራይ መሄድ አለበት ትክክል ነው ይሄደም ነው ያለው ካለ ዝተዘራረብናዮ ረድኤት ናብ ትግራይ ክኸይድ ኣለዎ ትክክል እዩ ይኸይድውን ይዘሎም ኣብ ክልላት ኣምሓራን ዓፋርን ሓያል ብምኽንያት ምጽሕታር ህውከት TPLF ዝተመዛበሉ ዜጋታት ኣለዉ እቲ ረድኤት ኩለ መዳያዊ ክኸውን ኣለዎ ዝብል ሓሳብ ተለዋዊጥና ኣለና ኣብ ክልል ኣምሓራ ልዕሊ 100,000 ኣብ ዓፋር እውን ከምኡ ሓያል ዝተመዛበሉ ኣለዉ እቶም ኣሃዛት ስለ ዝለዋወጡ ንሱ ይጽንሓልና እሞ ብዙሕ ሽሕ ዜጋታት ብድልየት ኩናት TPLF ተመዛቢሎም ኣለዉ ኢለን ኣለዋ ሙፈሪያት ካሚል ሓላፊት USAID ሳማንታ ፓወር ብወገነን ኣብ ክልላት ዓፋርን ኣምሓራን ዝተመዛበሉ ሰባት ትካለን ሓገዝ ንምግባር እውን ድልው ምዃኑ ገሊፀን ኣለዋ And I just talked to the Minister of Peace about how we can meet the needs of these new displaced that we have been talking about. ከመይልና ነዚ ዘሎ ጠለባት ሓደስቲ ተመዛበልቲ ማለት እቶም ብዳሕረዋይ ምንቅስቃስ ሕወሓት ዝተመዛበሉ ዜጋታት ክንምልኦ ከም እንኽእል ምስ ሚኒስትር ሰላም ተዘራሪበ ነይረ ትካል USAIDን ካልኦት መሻርክትናን ትካላት ዝሰርሕዎ እውን ንሱ እዩ ሓገዝ ዘድልዮም ዜጋታት ክንሕግዝ ኢና ንሰርሕ ዘለና ኢለን ኣለዋ ሳማንታ ፓወር ሰብኣዊ ረድኤት ብኣግባቡ ክበጽሕ እንተተደልዩ ሕወሓት ካብ መጽሕታር ጽልኢ ክቁጠብ ይግባእ ክብላ ወይዘሮ ሙፈሪያት ዝገለጻ ክኾነ ሃለዋ ሳማንታ ፓወር ብወገነን ዩናይትድ ስቴትስ ንዝኾነ ወገን ከየዳለወት ንዓለም ለኸ ሕግታትን መርሆታትን ሰብኣዊ መሰላትን ሰብኣዊ ረድኤትን ዝጥሕሱ ትካላት ተሓተቲ ምግባራ ክትቅጽል እያ ክብላ ተዛሪበን ኣለዋ እቲ ጎንፂ ኣብ ዝቐጽለሉ ኣብዚ እዋን እዚ ንሰብኣውነት ዘዋርዱን ጎንፂ ዘጋድዱን መደረታት ጠጠው ክብላ ኣለዎ ክብላውን ሳማንታ ፓወር ተዛሪበን ኣለዋ Dehumanizing rhetoric only hardens tensions and
ሰብኣዊ ክብሪ ዝገፉ ኣዘራርባታት ብታሪክ ከም ዝተረኣዩ ዓሌታዊ ምጥፋእ ዘርኢ ዘስዕቡን ንዕኡ ዝትኽትኹን እዮም። ኣሜሪካ እትፅውዖ ድማ ዝርርብን ምቁራፅ ተጻብኦታት ድዩ። እዚ ከምዚ ዝኣመሰለ ዘረባታት እናሓየለ ምስከደ እቲ ጋግ ስለ ዝዓቢ ናብ ዘተ ምምጻእ እናረሓቐ እዩ ዝኸይድ ይብላ ሳማንታ ፓወር። ኣብ ክልል ትግራይ ጥሜት ንኸየጋጥም ንምግታእ ሙሉእን ዘይተገደበን ሰብኣዊ ረድኤት ንኽባጻሕ ኣብ ልዕሊ መንግስቲ ጽዕንቶ ንምግባር ዕላማ ሒዘን ናብ ኢትዮጵያ ዝመጻ ሳማንታ ፓወር ምስ ሓለፍቲ ሚኒስትር ጥዕና ተዘራሪበን ኣለዋ። ኣብ ጥዕናን ሰብኣዊ ረድኤትን ዝውዕል ተወሳኺ ናይ 45 ሚልዮን ዶላር ሓገዝ እውን ኣፍሊጠን ኣለዋ። ከምስ ቀዳማይ ሚኒስትር አብይ አሕመድ ንምርኻብ ውጥን ዝነበረን ሳማንታ ፓወር ትማሊ ቀዳማይ ሚኒስትር አብይ ኣብ አዲስ አበባ ስለ ዘይነበሩ ኣይተራኸባን ክብል ኬነዲ ኣባተ ካብ አዲስ አበባ ሓቢሩሎ። ቀኒልና መኒያ እዚ ሬድዮ ድምፂ ኣሜሪካ እዩ ካብ ዋሽንግተን ዲሲ ዝቕፅል ሪፖርት ንባህር ዳር እዩ ዝወስደና። ሕወሓት ኩናት ኣብ ዝኸፈተሎም ከባቢታት ኣስከሬን ጽዕኑ ይወስድ ዝነበረ ጅምላዊ ጭፍጨፋ ተፈጺሙኒ ኢሉ ንማሕበረሰብ ዓለም ንምድንጋር ምዃኑ ኣቐዲምና ንፈልጥ ነርና ክብል መንግስቲ ክልል ኣምሓራ ኣፍሊጡ። መንግስቲ ፌደራል ኢትዮጵያ መጠንቀቕታ ብዝብል ቅድሚ 2 ሰሙን ኣብ ዘውፅኦ መግለጺ ሕወሓት ጅምላዊ ጭፍጨፋ ተፈጺሙኒ ዝብል ወፍሪ ይዳሉ ኣሎ ክብል ገሊጹ ነይሩ። እዚ ከምዚ ኢሉ እናሃለወ ፍሉይ ሓይሊ ክልልና ካብ ወልቃይት ዝወፅእ ንሬሳና ተሳጊሩ እዩ ክብሉ ወሃቢ ቃል መንግስቲ ክልል ኣምሓራ ኣቶ ግዛቸው ሙሉነህ ምስ ቪኦኤ ኣብ ዝገበርዎ ቃለ መሕትት ተዛሪቦም ኣስቴር ምስጋናዊ ካብ ባህር ዳር ልኢኻቶ ነዚ እውን ምንያ ሰበስልጣን ሱዳን ዝጠቐስዎን ሓደ መራኸብቲ ማዕከናት እውን ካብ 30 ክሳብ 50 ዝጽጉዑ ሬሳታት ኣብ ሩባ ተከዘ ምርካቦም ሓቢሮም እዮም። እቶም መወቲ ብጥይት ዝተወቅዑ ምዃኖም ዘርኢ ምልክት ከም ዝረኸቡ እውን ጠቒሶም። ከምኡውን ነቲ ኣብ ክልል ትግራይ ዝካየድ ዘሎ ኩናት ስዒቡ ብወታደራት መንግስቲ ዝተቐትሉ ሰባት ክኾኑ ከም ዝኽእሉ ዝሕብሩ ርእቶታት ተሰሚዖም እዮም። መንግስቲ ኢትዮጵያ ብወገኑ ሕወሓት ንፕሮፓጋንዳ ሓሶት ይዳለሎ ክብል ቅድሚ 2 ሰሙን ኣጠንቂቑ እዩ ነይሩ ትብል ኣስቴር ምስጋናው። ወሃብ ቃል ክልል ኣምሓራ ኣቶ ግዛቸው ሙሉነህ ምስ ቪኦኤ ኣብ ዘካየድዎ ቃለ መሕትት መንግስቲ ኢትዮጵያ ቤናዊ ምቁራፅ ተጻብኦ ድሕሪ ምእዋጁን ካብ ክልል ትግራይ ምውፁእን ስዒቡ ሕወሓት ኣብ ክልል ዓፋርን ኣምሓራን መዋሰንቲ ከባቢታት ውግእ ምክያዱ ኣዘኻኺሮም። ሕወሓት ክዳን ሲቪል ብዝተኸድኑ ሰባት እዩ ዝዋጋእ ዝበሉ ኣቶ ግዛቸው ኣብቲ ውግእ ናይ ዝሞቱ ሰባት ሬሳ ናብ ዓበይቲ መኻይን ብምፅዓን ናብ መቐለ የመላልስዎ ነይሮም መሰኻኽር ዓይኒ ነጊሮምና እዮም ክብሉ ወሲኾም ተዛሪቦም። እቶም ኣብ ሩባ ተከዘ ተደርቢዮም ዝተረኽቡውን ናይዚ ተግባር እዚ ውፅኢት እዮም ይብሉ። በራያም ግንባር አስክሬን እየጫነ ይወስዳል በጭነት መኪኖች እና ይሄ ከወሰደ በኋላ ምን ሊያደርግ እንደሚችል ኣብ ግንባር ራያ አስከሬን ብናይ ጽዕነት መኻይን እናተጻዕነ ይውሰድ። እዚ ድሕሪ ምውሳዱ እንታይ ክግበር ከም ዝከኣል ዝሕብር እዩ። ብሓደ ወገን ሓያል አስከሬን ንምንታይ እዩ ዝውሰድ? ኣብኡ ይክቕበር ዘለዎ ብመኪና ጽዒንካ ናብ መቐለ ዝውሰደሉ ዝኾነ ምኽንያት የለን። ኣብ ዓውደ ኩናት ዝሞተ ኣብኡ እዩ ዝቕበር። እዚ ተንኮል ስለ ዘለዎ እዩ። ብጅምላ ቀቢሩ ንምድንጋር ጅምላዊ ቅትለት ተፈጺምና ሰራዊት ኣብ ትግራይ ከሎ ከምዚ ገይሩ ንምባል ሕጂ ከዓ ቁስላት ወሲዱ ኣብ መቐለ ምስ ሞቱ ነዞም ኣካላት ወለዲ እንተሪኦሞ ስለ ዝሓቱን እናሓተቱ ብምዃኖምን እዚ ንኸይቅፅል ካብ ወለዶም ሓቢኡ ነቲ ኣስከሬናት ናብ ሩባ እናደረበ ምዃኑ ሓበሬታታት የርኢ ኣለዉ። ስለዚ ደይ መደይ ተባሂሉ ንዓለም ለኸ ማሕበረሰብ ንምድንጋር ዝተገብረ እምበር ዝኾነ ናይ ወፃኢ ሓይሊ ነዚ ዝገበረ የለን። ከጻሪ ዝደሊ እውን ብዝኾነ ቴክኖሎጂ ተጠቒሙ ከጻሪ ይኽእል እዩ ኢሎም ኣለዉ። መንግስቲ ኢትዮጵያ ቅድሚ 2 ሰሙን ንፍልፍላት ሓበሬታት ጸጥታ ብምጥቃስ ኣብ ዘውፅኦ ጸብጻባት ሕወሓት ብግንባር ዓፋር ዘሰለፎም ሬሳታት ህጻናትን ደቂ ኣንስትዮን ብመኻይን ጽዒኑ ወሲዱ ክብል ገሊጹ ነይሩ እዩ። ሕወሓት ካብቲ ከባቢ ኣብ ዝሃድመሉ እዋን ልዕሊ 300 ሬሳታት ብሲኖትራክ ጽዕኑ ናብ መቐለ ከም ዝወሰደ ተፈሊጡ ይብል እቲ ሓበሬታ። ከምኡውን ኣብ ሕቡራት ሃገራት ዓረብ ኤሚሬትስ በዓል ሙሉእ ስልጣን ኣምባሳደር ኢትዮጵያ ሱሌይማን ደዴፎ ሕወሓት ሬሳ ኣብ ውግእ ንዝሞቱ ተዋጋእቲ ናብ ሩባ ተከዘ ይድርብዮም ኣሎ ክብሉ ኣብ ትዊተሮም ጽሒፎም መንግስቲ ኢትዮጵያ ከይቀትሎም ይሃድሙ ዝነበሩ ስደተኛታት ምዃኖም ብምግላጽ ንማሕበረሰብ ዓለም ደጊሞም የዕሽው ኣለዉ ኢሎም ኣብ ጽሑፍ ትዊተሮም። በካል ወገን አዲስ አበባ ዝበጽሓ ዳይሬክተር ዓለም ለኸ ትካል ተራድኦ ዩናይትድ ስቴትስ
ስቴትስ USAID ሳማንታ ፓወር ኣብ ትዊተርን ኣብ ትግራይ ዘሎ ጎንፂ ንምህዳእ ሰላማዊ ፍታሕ ከም ዘድሊ ሓቢረን ቀዋም ሃገረን ምዃኑ ብምግላጽ ካብ መንጎ ዝጠቐሶም ነጥብታት ሓይልታት ኣምሓራ ካብ ምዕራብ ትግራይ ይውፅኡ ዝብል ይርከቦም። ይኹን እምበር ሓይልታት ኣምሓራ ካብ ምዕራብ ትግራይ ክወፁ ማለት ዘይሕሰብ እዩ ክብሉ ወሃቢ ቃል ትኽልል ኣቶ ግዛቸው ሙሉነህ ተዛሪቦም። አማራ ክልል ከምዕራብ ትግራይ ኃይሉን ያስወጣ ሚል ፌዝና ንቀትም ጭምር የተሞላበት ጥያቄ አለ። ክልል አምሓራ ካብ ምዕራብ ትግራይ ሓይሊ የውፅእ ዝብል ባጫን ንዕቀትን ዝተመልኦ ሕቶሎም ምዕራብ ትግራይ ዝበሃል ብሽም ንምጽዋዕ ንወልቃይት ሰቲት ሑመራን ጠለምትን ማይ ጠብርን ማለት እዩ ወይ ከዓ ራያ ማለት እዩ። እዞም ቦታታት ንምንታይ ዓለም ዝሰሓሓበሉ ዘሎ? እዞም ቦታታት ሕወሓት ኣብ ስልጣን ኣብ ዝነበረሉ ግዜ ካብ ዝሰርቆም ንዋታዊ ሃፍትና ሓደ መሬትና እዩ። ስለዚ ምዕራብ ትግራይ ዝበሃል ቦታ ንሕና ኣይንፈልጥን፣ ፍሉይ ሓይሊ የውፅእ ዝብል ዋዛ ኣይኸውንን እዩ። ኣብ ልዕሊ መቃብርና ክኸውን ይኽእል ይኸውን፣ ንልዝብ ዝቐርብ ኣይኮነን፣ ግልፂ መርገጽና ኢሎም ኣለዉ። ኣቶ ግዛቸው ወሲኾም ምዕራብ ትግራይ ዝበሃል ዘሎ ከባቢ ሕወሓት ኣብ ዘመነ ስልጣኑ ብሓይሉ ካብ ክልል ኣምሓራ ዝወሰዶም ኢሎም ነዚ ድማ እኹል ሓበሬታ ምቕራብ ይከኣል ኢሎም ኣለዉ። ሕወሓት ኣብ እዋን ስልጣኑ ልዕሊ 500,000 ህዝቢ ኣምሓራ ቀቲሉን ኣመዛቢሉን እዩ ዝበሉቶም ወሃቢ ቃል ነዚ ድማ ካሕሳ ክኸፍለና ይግባእ ኢሎም። እኛ በ1984 በወጣውን አዋጅም ጭምር በመጻረር በኃይል ሄደ ቦታ ነው። የት አለ መከራከር እኮ ይቻላል። ንሕና ኣብ 1984 ዝወፀ ኣዋጅውን ብምጽራር ብሓይሊ ዝኸደ ቦታ እዩ። ኣበየሎ ምሕታት እኮ ይከኣል እዩ። ብዘበን እዚ ሕገ መንግስቲ ትግራይ ነይሩ ዝብል እኮ የለን። ናይ ሓደ ሰብ ሃብቲ ሌባ እንተዘሪፍዎ ንነዊሕ እዋን እውን ክግልገለሉ እንተዝጸንሕ ንነዊሕ ስለ ዝተጠቐምካሉ ናትካ እዩ ድዩ ዝበሃል ወይ ንዋንኡ ይምለስ? ንስኻ እውን ገበነኛ ኢኻ ክትሕተት ኣለካ ክበሃል እዩ ዘለዎ። እኳ ደኣስ ካሕሳ ክኸፍል እዩ ዝግብኦ። ብሰንኮም ህዝቢ ኣምሓራ ልዕሊ 500,000 ህዝቢ ካብቲ ከባቢ ተመዛቢሉ ሓያሌ ኣብ ጅምላዊ መቃብር ተቐቢሮምሉ ኣለዉ ብሰንኪ ሕወሓት። ነዚ ህዝቢ ካሕሳ እዩ ዝግብኦ እምበር ነዚ ነፃ ዝወፀ ህዝቢ ናብ ባርነት እቶ ኣይትብሎን ኢኻ ኢሎም ኣለዉ። ነዚ ንምባል ንምድርዳር እውን ዝኾነ ስልጣን የብሉን ኢሎም ኣለዉ። በካልእ ወገን ሕወሓት ብሓይልታት ዝተታሕዝዎ ከባቢታት ከም ዘለዉ ይዛረብ። ደጊሞም ንክልል ትግራይ ከም መሓደሩ ምጅማሮም ዝገለጹ ዶክተር ደብረጽዮን ገብረ ሚካኤል ብሓይሊ ተታሓይዞምና ዝበልዎም ከባቢታት ነፃ ንምውፃእ ይዋግኡ ምህላዎም ተዛሪቦም እዮም። ነዚ ካብ ፌደራል መንግስትን መንግስቲ ክልል ኣምሓራን ዝተዋሃበ መግለጽታት ግብረ መልሲ ወኪል ክልላዊ መንግስቲ ትግራይ እውን ረኺብና ኣለና። ገለ ካብ ድምፆም ክነስምዐኩም። ምክንያቱ ዝጉዱዚ ከም ዝወፅእ ይፈልጡ እዮም። ክረምቲ ስለ ዝኾነ ተከዘን ሱዳንን ክወፅእ እናወሓደ እናተዘርግሐ ከም ዝኸድ እሞ ናይ ሬሳታት ምውፃእ ብፍላይ እውን ሓይልታት ትግራይ ናብቲ ከባቢ እንተኣትዮም ትጉድ ከም ዝወፅእ ይፈልጡ እዮም። ስለዚ ሽዑት ሒዝና እንታይ ኢና ኢልና ነቲ ጉዶም ይዳለዉ ኣለዉ። ሓደ ሰብ ክግምቶ ዘይኽእል ወንጀል ፈፂሞም እዮም። ፕሮጀክት ንሱ ኣብ ከባቢ ሑመራ ዝነበሩ ተጋሩ ብዝኾነን ዘይኮነን እናቐተልካ ናብ ባሕሪ ምድብራ እዩ። ብድሕሪኡ ናብ መንግስቲ በፂሑ ኣብቲ ከባቢ ዝነበሩ ኮማንደርስ ዝገበርዎ እዚ ገበን እዚ ፈፂምና ኢና ጽባሕ ድሕሪ ጽባሕ ከጋለጽ እዩ ምስ በሉ ናይ ኣብይ ኣሕመድ መንግስቲ በቃ ኣብ ቀረባ መዓልቲ ዝተፈጸመ ገበን ክትርእዩኹም ፕሮፓጋንዳ ከካይድ እዩ መንግስቲ ትግራይ ምክልኻል ሓይልታት ትግራይ ብዝብል ንኸዳልው እዮም። እዚ ዘይመስል እዩ። ሕዚ ሪኢኻዮ እንተኮይንካ ናይ ሑመራ ማሳከር ዓለም ብምሉእ መስኪሩሉ እዩ። ናይ ትግራይ ሓይልታት ናብ ሑመራ ኣብ ዘይነበሩሉ ግዜ እሞ ከዓ ንተጋሩ 100% ተጋሩ እዮም ተምሬሶም ዝቕበል ዘሎ ሰባት። ከምዚ ዝኣምሰለ ናይ ትግራይ ሓይልታት እኮ ኣብ ብዙሕ ክፍሊ ኢትዮጵያ ሕዝኔው ዓፋርኔው ዓደምሓራ ብላዕልን ብታሕትን ኣትዮም ኣለዉ። ሓንቲ ወንጀል ፈፂሞም ኢልካ ንሓሰት እኳ ፕሮፓጋንዳ ከጥዕመሎ ይከኣለን ናይ ኣብይ መንግስቲ። ስለዚ ኣብ ሑመራ ዘለዉ ተጋሩ ናይ ትግራይ ሓይልታት እንተዝነብሩ እውን እንታይ ኢሎም እዮም ቀቲሎም ናብ ባሕሪ ዝደብርዎም? ዝሰርሕዎ ወንጀል ይዳለው እዮም ነይሩ። ትግራይ ዝተፈጸመት ነንሕድሕዳ ገበን ዘም ሰባት እዚኣቶም ተሓተቲ እዮም። ክንፋረዶም ኢና። ፎረንሲክ ኤቪደንስ ኣብ ሱዳን ይዳለሎ ብኸመይ ከም ተቐትሉ ብዓልመን ከም ዝኾኑ ውዒሉ ሓዲሩ ናይ ኣብይ መንግስቲ ተሓታታ እዩ። እዚ ድምፂ ኣምባሳደር ፍስሓ ኣስገዶም እዩ። ግብረ መልሲን ፌደራላውን ክልላዊ መንግስቲ ክልል ኣምሓራን ዝሃቡና እዩ። ሙሉእ ቃለ ምልልስ ግዜ ስለ ዝሓፀረና ክነቕርበልኩም ኣይከኣልናን። ጽባሕ ሙሉእ ቃለ ምልልስ ክነቕርበልኩም ኢና።
ክቡራትና እዚ ትሰምዕዎ ዘለኹም ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ። ርእቶኹም ብኢሜይል ላኣኹልና horn@voanews.com ኢልኩም እሞ ንሎመይ ሓሙስ ዘዳለናዮ መደብ ፈፂምና ኣለና። صباح ክሳብ ንራኸብ ደሓን ሕደሩ